ሰባት ክብርኻ ክገፉ ባዕሎም ጥራይ ኣይውስኑን፣ እኳ ደኣስ ንስኻ ኢኻ ከምኡ ንኽገብሩ ተላምዶም ዘለኻ። ወዲ ሰብ ካብቶም ኣዝዩ ዝፈትዎም ነገራት እቲ ቀንድን ዋና ነገርን ክብሪ እዩ። ዝኾነ ይኹን ሰብ ክብሩ ክገሃስ ኣይደልን። ክብረቱን መዝነቱን ተሓልዩ ክነብር ንኹሉ ሰብ ዘሐጉስ እዩ። ንስኻ ግን ክብርኻ ብትዛረቦ ቃላት ጥራይ ዘይኮነስ በቲ መዓልታዊ ትገብሮ ምንቅስቓሳት እውን ተጥፍኦ ኣለኻ። ዘይስሕቕ ነገር እናሃለወ ምስ ሰባት ንምስምዕማዕ ጥራይ ክትስሕቕ ትኽእል ኢኻ። ዋላ ሓንቲ በደል ከይገበርካ ብተደጋጋሚ ይቕሬታ ትሓትት ትኸውን። ወይ ድማ ሰባት ደጋጊሞም ዶብ እናሓለፉ ክብርኻ ክትንክፉ ከለዉ ብስቕታ ትሓልፎ ትኸውን። ነዚ ኩሉ እቲ ሓቂ እዚ እዩ። ሰባት ነቲ ባዕሉ ዘየኽብር ሰብ ክብሩ ክገፍዎ ይፍትኑ እዮም። ነዞም ክብርኻ ዘጥፍኡ ሕማቓት ልማዳትካ ተገንዚብካ እንተዘይኣሪምካዮም ኣብ ናይ ፍቕሪ ዝምድናኻ፣ ኣብ ናይ ባዕልኻ ምትእምማን፣ ብሓፈሻ ድማ ኣብ ህይወትካ ዓቢ ዋጋ የኽፍሉኻ ኣለዉ። ስለዚ ኣብ ናይ ሎሚ ቪድዮ እቶም ኣብ ቅድሚ ሰባት ክብርኻ ዘውርዱ ሕማቕ ልማዳትካ ሓቢርና ክንሪኦም ኢና። ካብዞም ሕማቕ ልማዳት ንዓኻ ንክተቋርጾም ዘጸግመካ ኣብ ኮመንት ግለጸለይ። ሕጂ ድማ ናብዞም ነጥብታት ንሕለፍ። ከምቲ ልሙድ ሓንቲ ሰከንድ ጥራይ ብምውሳድ ነዛ ቪድዮ ላይክ ብምግባር ክትጅምር ብትሕትና ሓተካ። ከምኡውን ነዚ ቻነል ሓድሽ እንተኾይንካ ሰብስክራይብ ብምግባር ኣባል ስድራ ቤትና ኹን። ቀጥታ ናብቲ መልእኽቲ ክንኣቱ። እቲ ቀዳማይ ኣብ ኩሉ ነገር ምስሓቕ እዩ። ኣብ ኩሉ ነገር ዝስሕቕ ሰብ ኣጋጢሙካ ዶ ይፈልጥ? ኣብ ዋዛ፣ ኣብ ጸርፊ፣ ኣብ ረዚን ዘተ፣ ዋላ እውን ኣብ ኣጸጋሚ ኩነታት ዋላ ሓንቲ ቁም ነገር ከም ዘይብሉ ብምሕሳብ ብኸንቱ ይስሕቑ። ኣብ መጀመርታ ብዙሕ ዝጎድእ ኣይመስልን ይኸውን፣ ዘዘናግዕ እውን ይመስል ይኸውን። እቲ ሓቂ ግን እዚ እዩ። ኣብ ኩሉ ነገር ምስሓቕ ሰባት ንዓኻ ዘለዎም ክብሪ ከም ዝቕንስ ይገብር። ነዚ ነገር ቦታ ከይፈለኻ ብተደጋጋሚ እንተገበርካዮ ሰባት ምሳኻ ክስሕቑ ይኽእሉ እዮም፣ ክዕገሱኻ እውን ይኽእሉ እዮም። እንተኾነ ግን ኣብ ኣእምሮኦም ሓደ ዓንቀጽ የቐምጡልካ። እዚ ሰብ እዚ ምስ ኩሉ ንምስምማዕ ክብሩ ዘውርድ እዩ ኢሎም ይሓስቡ። ኣብ ኩሉ ነገር ክትስሕቕ ከለኻ ሰባት ብቁም ነገር ምርኣይ ይሓድጉኻ። እዚ ሰብ እዚ ንረዚን ዕላል ዝበቅዕ ኣይኮነን ይብሉ። መዓስ ረዚን ክኸውን ከም ዘለዎ ኣይፈልጥን እዩ ይብሉኻ። ከምኡውን ኩሉ ግዜ ተፈታውነት ንምርካብ ዝመጾ ይገብር ኢሎም ይፈርዱኻ። እዚ ከምዚ ዓይነት ተደጋጋሚ ምስሓቕን ዋዛን ከም ናይ መከላኸሊ ሜላኻ ወይ ዲፈንስ መካኒዝም እዩ ዝቑጸር። ኣጸጋሚ እዋናት፣ ጎንጽታትን ድኽመትካን ከይቃላዕን ክትከላኸለሉ ዝገበርካዮ ማስክ ወይ ድማ ሽፋን ገይሮም ይርእዩኻ። ግን እኮ ክብሪ ዝውለድን ዝህነጽን ምቾት ኣብ ዘይብሉ ቦታ እዩ። ምስ ሰባት ብትብዓት ብትገብሮ ናይ ዓይኒ ርክብ ወይ ድማ ኣይ ኮንታክት እዩ ዝፍጠር። ምስ ሰባት ንምስምማዕ ጥራይ ከይተሃወኽካ ብስቕታ ኮፍ ክትብልን ብግቡእ ክትሰምዕን ከለኻ እቲ ናይ ሓቂ ክብርኻ ትረክብ። ምስሓቕ እኳ ኣዝዩ ባህ ዘብል ነገር እንተኾነ ናይ ሓቂ ክኸውን ከሎ ጥራይ እዩ። ነቲ ምስሓቕ ከም መከላኸሊ ዋልታ ክትጥቀመሉ ከለኻ ግን እዚ ሓሶት ወይ ምትላል እዩ ዝኸውን። ሓደ ነገር ንምሕባእ ክትስሕቕ ከለኻ፣ ንሰባት ንምሕጓስ ጥራይ ክትስሕቕ ከለኻ፣ ወይ ምሳታቶም ንምምስሳል ክትስሕቕ ከለኻ ንርእስኻ ናይ ምውራድ መልእኽቲ ኢኻ ናብቶም ሰባት ተመሓላልፍ ዘለኻ። እዚ ማለት ብተዘዋዋሪ መንገዲ በጃኹም ፍተውኒ፣ በጃኹም ተቐበሉኒ ከም ምባል እዩ። ሰባት ድማ ነዚ ኣስተውዒሎም እቲ ናይ ሓቂ መንነትካ ብግቡእ ክግንዘብዎ ይገብሮም። ንኣብነት ዓርክኻ መጺኡ ብዛዕባ ውልቃዊ ህይወቱ ከዕልለካ ጀመረ ንበል። ካብ ኣፍቃሪቱ ከም ዝተፈላለየ ወይ ድማ ናይ ኣእምሮ ሰላም ስኢኑ ከም ዝተሸገረ መጺኡ ኣማኸረካ። ናትካ መልሲ ግን ብዘይ ምቁጽጻርን ምሽክዕላልን ኣብቲ ዘሕዝን ኩነታቱ ዋዛ ምቕላድን ጥራይ እንተኾይኑ ንስኻ ንሰብ ዘይጎዳእካ ክመስለካ ይኽእል እዩ። እንተኾነ ግን ነቲ ሰብ ግቡእ ቦታ ከም ዘይሃብካዮ እዩ ዘርኢ። ነቲ መከርኡ ብቁም ነገር ከም ዘይወሰድካሉ ይግንዘብ። በታ ቅጽበት እቲኣ ድማ እቲ ምትእምማን ይፈርስ፣ ክብሪ እውን እናሃሰሰ ይኸይድ። ወይ ድማ በዚ መገዲ እዚ ሕሰቦ። ምስ ብዙሓት ሰባት ኮፍ ኢልካ ከለኻ ሓደ ካብኣቶም ንዓኻ ንምውራድ ክላገጽን ከላግጽን ከሎ ንስኻ ምስኡ ክትስሕቕ እንተ ደኣ ጀሚርካ ነቲ ሰብ ጽቡቕ ኣለኻ ቀጽሎ ዝብል መልእኽቲ ኢኻ ተመሓላልፈሉ ዘለኻ። ስለዚ ነቲ ናይ ሓቂ ነገር ምስሓቕ ጽቡቕ እዩ፣ ንጥዕናኻ እውን ጠቓሚ እዩ። ግን እዚ ምስሓቕካ ቦታ ክስሕት የብሉን። ክብርኻ ክሳብ ዘጥፍኣልካ ክበጽሕ የብሉን። ኣብ ኩሉ ኣጋጣሚታት መስሓቕ ሰብ ክትከውን የብልካን። ኣብ ኩሉ ነገር ክትስሕቕ የብልካን። ሰባት ነቲ ሙሉእ መንነትካ ክርእይዎ ፍቐደሎም። ክትዋዘ ትኽእል ኢኻ፣ ግን ድማ ብስቕታ ብዙሕ ክትጓዓዝ ከም እትኽእል፣ ሰማዒ ኣብ መንጎ ደው ኢሉ ንኻልኦት ዕድል ዝህብ፣ ብትኹረት ጥራይ ዝዛረብ ሰብ ምዃንካ ኣርእዮም። ካልኣይ፣ ነቶም ዘይደልዩኻ ሰባት ምድላይ። ሕጂ ድማ መብዛሕትኡ ሰብ ዝጋገየሉ ሓደ ነገር ክንዛረብ። ነቶም ዘይደልዩኻ ሰባት ምድላይ፣ ትድውለሎም፣ ስልኮም ኣየልዕሉን፣ መልእኽቲ ወይ ድማ መሴጅ ትሰደሎም፣ ርእዮም ስቕ ይብሉኻ፣ ክትስዕቦም ከለኻ ይሃድሙኻ። ግን ስለምንታይ? ነቶም ዘይደልዩኻ ሰባት ክትደልዮም ከለኻ ንዓኻ ዘለዎም ክብሪ እናሃሰሰ እዩ ዝኸይድ። እዚ ባህ ዘይብል ሓቂ ይመስል ይኸውን፣ ግን እስኪ እቲ ድሕሪኡ ዘሎ ሚስጥር ንርኣዮ። ነዚ ምስ ተረዳእካዮ ከምዚኦም ዝበሉ ሰባት ምስዓብ ሕጂ ክትሓድጎ ኢኻ። ናይ ሰባት ስነ ኣእምሮ ወይ ድማ ሳይኮሎጂ ኣዝዩ ቀሊል እዩ። ነቲ ብቐሊሉ ዘይንረኽቦ ነገር ኢና ነኽብሮ። ነቲ ክቡርን ኣጸጋሚን ዝኾነ ነገር ዋጋ ንህቦ። ስለዚ ብምላሹ ምንም ዘይህቡኻ ሰባት ክተሳድድ ከለኻ እቲ ናይ ውሽጢ ኣእምሮኦም ወይ ድማ ሳብኮንሽስ ማይንድ ከምዚ ኢሉ ይሓስብ፣ እዚ ሰብ እዚ ክሳብ ክንድዚ ዝደልየኒ እንተኾይኑ ናቱ ዋጋ ትሑት እዩ ኢሎም ይኣምኑ። ሰባት ብኸመይ መንገዲ ክሕዙኻ ከም ዘለዎም ንስኻ ባዕልኻ ኢኻ እተምህሮም። ሓደ ሰብ ኣብ ዝደለየሉ እዋንን ቦታን ኩሉ ግዜ ክትርከብ ከለኻ፣ እቲ ሰብ ግን ዋላ ሓንቲ ቦታ ዘይህበካ እንተኾይኑ ሓደ ንጹር መልእኽቲ ኢኻ እተመሓላልፈሉ ዘለኻ። ንኹሉ ነገር እቕበሎ እየ፣ ጥራይ ንስኻ ኣይትግደፈኒ ዝብል እዩ። እዚ ድማ ነቲ ክብርኻ ቀታሊ እዩ። እዚኣቶም ደኣ እንታይ ኮይኖም እዮም ኢልካ ካብ ምሕታት ይልቅ፣ ኣነ እንታይ ኮይነ እየ እናበልካ ንርእስኻ ትወቅስ። ነቲ መርዛም ባህርያቶም መመኻነይ ትፈጥረሉ። ነቶም ናይ መጠንቀቕታ ምልክታቶም ወይ ድማ ሬድ ፍላግስ ትሓልፎም። ሓደ መዓልቲ ክበራበሩ እዮም። እቲ ዋጋይ ምስ ተረድኡኒ ክደልዩኒ እዮም። ስለዚ ምሳታቶም ክጸንሕ ኣለኒ ኢልካ ትሓስብ ትኸውን። ግን ከምኡ ኣይገብሩን እዮም። ምኽንያቱ ከምኡ ዝገብሩ ከም ዘይብሎም ንስኻ ባዕልኻ ኢኻ ኣሚንካ ምሂርካዮም። ንስኻ ብተደጋጋሚ እናሰዓብካዮም ንሳቶም ስለምንታይ ክስዕቡኻ? ንባዕልኻ ዘለካ ዋጋ እናውረድካ ንሳቶም ብኸመይ ዋጋ ክህቡኻ? ስለዚ ክትኽበር እንተደሊኻ ሰባት ንኽደልዩኻ ኢልካ ምልማን ኣቋርጽ። ዋጋኻ ንሰባት ንምእማን ምፍታን ግደፎ። ማዕረ ተሳትፎ ይግብኣኒ እዩ፣ ግሉጽነት ይግብኣኒ እዩ፣ ሰላም ይግብኣኒ እዩ ክትብል ከለኻ እዩ እቲ ክብሪ ዝጅምር። ነቶም ዘይደልዩኻ ሰባት ክኸዱ ፍቐደሎም። ካብ ልመናኻ ሱቕታኻ ዓቢ ድምጺ ክህልዎ ግበር። ምኽንያቱ ነቶም ዘይደልዩኻ ሰባት ንድሕሪት ከይተመልከትካ ክትሓድጎም ከለኻ ናብቶም ናይ ሓቂ ዝደልዩኻ ሰባት ክወስደካ መገዲ ትጸርግ ኣለኻ። ሳልሳይ፣ ካብ ልክዕ ዝሓለፈ ይቕሬታ ምጥያቕ። ጥፍኣተኛ ኣብ ዘይኮንካሉ ነገር ኩሉ ይቕሬታ ምባል መርዛም ተግባር እዩ። ንሰባት ሕቶ ንምሕታት ወይ ዕላል ንምጅማር ይቕሬታ ክተቐድም ከለኻ ሰባት ንዓኻ ክወቕሱኻ ተላምዶም ኣለኻ። ብስነ ኣእምሮኣዊ መገዲ ርእስኻ ኩሉ ግዜ ኣብ ናይ ጥፍኣት መስርዕ ተሰልፎ ኣለኻ። እዚ ድማ ብሓቂ ይቕሬታ ክትሓትት ኣብ እትደልየሉ እዋን እቲ ናይ ይቕሬታኻ ዋጋ ከም ዝቕንስ ይገብሮ። ብምድንጓየይ ኣዝየ ይቕሬታ እሓትት ካብ ምባል ብምጽባይኩም ኣዝየ የመስግን በል። በዚ መገዲ እዚ ነቲ ስልጣንካ ወይ ዋጋኻ ተመልሶ። ንዝገበርካዮ ጌጋ ይቕሬታ ምሕታት ጥንካረኻን ዓቢ ምዃንካን እዩ ዘርኢ። እንተኾነ ግን ንደቀቕትን ዓበይትን ነገራት ኩሉ ይቕሬታ ክትሓትት ከለኻ ነቲ ናይ ባዕልኻ ክብሪ ተውርዶ ኣለኻ። ካብ ዓቐን ንላዕሊ ይቕሬታ ምሕታት ኩሉ ግዜ ንስኻ በደለኛ ከም ዝኾንካ ንሰባት ይምህሮም። ኩሉ ግዜ ንዓኻ ገበነኛ ከም እትመስል ይገብረካ። ናይ ባዕልኻ ምትእምማን ይቐትሎ። ሓለፍቲ ስራሕካ ዕሽሽ ይብሉኻ። ኣዕሩኽትኻ ይላገጹልካ። ናይ ፍቕሪ መሻርኽትኻ ዋጋኻ የውርድዎ። ምኽንያቱ ብተዘዋዋሪ ኣነ ካባኻትኩም ንታሕቲ እየ እናበልካ ትምህሮም ኣለኻ። እስኪ እዚ ሕሰብ፣ ኣብ ኣኼባ ኣለኻ ንበል። ኣዝዩ ጽቡቕ ሓሳብ ክተቕርብ ድማ ተዳልዮም ኣለዉ። ንግግርካ ግን ከምዚ ኢልካ ጀሚርካዮ። ይቕሬታ፣ ዘይረብሕ ሓሳብ ክኸውን ይኽእል እዩ። ከምኡ ክትብል ከለኻ ነቲ ቃልካ ባዕልኻ ተዳኽሞ ኣለኻ። ሓሳብካ ዋላ እውን ኣዝዩ ብሉጽ እንተኾነ ቅድም ቀዳድም ይቕሬታ ምባልካ ሰባት ኣብቲ ሓሳብካ ክጠራጠሩ ይገብሮም። ወይ ድማ ኣብ ፍቕሪ ሰላም ንምስፋን ጥራይ እናበልካ ብኸንቱ ይቕሬታ ትሓትት ትኸውን። ጎንጺ ንምውጋድ ኢልካ ብዘይ በደልካ ይቕሬታ ክትሓትት ከለኻ ድሕሪ ግዜ እቲ ሰብ ከም ድኹም ክርእየካ ይጅምር። ነቲ ድምጽኻ ዋጋ ምሃብ የቋርጽ። ናይ ባዕልኻ ምትእምማን ማለት ኣነ ካብ ኩሉ ንላዕሊ እየ ማለት ኣይኮነን። እኳ ደኣስ ብዛዕባ ርእስኻ ብንጹርን ብቅንዕናን ምፍላጥ ማለት እዩ። ብዛዕባ ርእስኻ ብቕንዕና ምፍላጥ ማለት ድማ ክብሪ ይሃንጽ። ስለዚ ጥፍኣተኛ ኣብ እትኾነሉን ክትብሎ ኣብ ዝግባእን ቦታን ጥራይ ይቕሬታ ሕተት። ግን ዝናብ ስለ ዝዘነበ ወይ ጸሓይ ስለ ዘይወጸት ጥራይ ንኹሉ ሰብ ይቕሬታ ኣይትሕተት። ራብዓይ፣ ብኹሉ ነገር ምስምዕማዕ። ንርእሱ ዓቢ ክብሪ ወይ ደረጃ ወይ ድማ ስታተስ ዘለዎ ሰብ ስቕታን ምስ ካልኦት ብሓሳብ ዘይምስምማዕን ኣይፈርሕን እዩ። ኣብ ኩሉ ነገር ርእስኻ ንላዕልን ንታሕትን እትወጣውጥ እንተኾይና፣ ምስ ኩሉ ትስሕቕን ኣብ ኩሉ ነገር ትሰማማዕን እንተኾይና፣ ናብ ዝፈሰሰሉ ኩሉ እትፈስስ እንተኾይና፣ እዚ ምስምማዕ እዚ ተፈታውነት ዘምጻልካ ይመስለካ ይኸውን። ብተደጋጋሚ ምስ ኩሉ ሰብ ኣብ ኩሉ ሓሳብ ክትሰማማዕ ከለኻ፣ ሰባት ንዓኻ ምኽባር የቋርጹ። ኣብ ኩሉ ነገር ብምስምማዕ ንኹሉ ሰብ ፍቓድካ ምሃብ ኣቋርጽ። ናይ ሓቂ ነገር ክኸውን ከሎ ጥራይ ምስምማዕካ ግለጽ። እቲ ንስኻ እትህቦ ምስክርነት ሰባት ደልዮም ዝረኽብዎ ክቡር ነገር ክኸውን ኣለዎ እምበር ብነጻ ዝዕደል ክኸውን የብሉን። እምቢ ክትብል ኣብ ዝግብኣካ እዋን እሺ ክትብል ከለኻ ሰላምካ ትሕሉ ዘለኻ ኣይኮንካን፣ የግዳስ ናይ ባዕልኻ ድምጺ ተቐትል ኣለኻ። ንሰባት ሕያዋይ ስለ ዝኾንካ ጥራይ ክብሪ ኣይትረክብን ኢኻ። ክብሪ ዝህነጽ ኣብ ቅንዕናን ናይ ሓቂ መንነትን እዩ። እዚ ድማ ምቾት ዘይህብ ክኸውን ይኽእል እዩ። ምስ ሰባት ኣብ ኩሉ ነገር ክትሰማማዕ ከለኻ ሰባት ናይ ውልቃዊ ሓሳብካ ምሕታት የቋርጹ፣ ስቕታኻ ከም ምስምማዕ ይወስድዎ። እቲ ዝኸፍአ ድማ ከም መራሒ ኣይርእዩኻን ወይ ከም መዓርጎም ኣይቆጽሩኻን። ምኽንያቱ ንስኻ ኩሉ ግዜ እትስዕቦም እንተ ደኣ ኮይንካ ንሳቶም ስለምንታይ ክስዕቡኻ? እዚ ማለት ግን ምስ ሰባት ክትበኣስ ኣለካ ማለት ኣይኮነን፣ ወይ ምስኦም ውድድር ክትኣቱ የብልካን። ነገር ግን ንሓደ መትከል ክትቀውም ኣለካ። ኣነ ብኻልእ መገዲ እዩ ዝረኣየኒ። እዚ ጽቡቕ ሓሳብ እዩ፣ ግን ናተይ ርእይቶ በዚ መገዲ እዚ እዩ። ንናታትኩም ርእይቶ ኣኽብሮ እየ፣ ናተይ ግን ከምዚ እዩ ምባል ኣይትፍራሕ። እዞም ቃላት እዚኦም ዶብ የቐምጡልካ፣ መንነትካ ይሃንጹ። ስለዚ ብኹሉ ሰብ ክትፍቶ ምፍታን ኣቋርጽ። በቲ ዘለካ መንነት ጥራይ ሰባት ከኽብሩኻ ግበር። ኣብ ኩሉ ነገር ንምስምማዕ ምጉያይ ክተቋርጽ ከለኻ ክብሪ ክትስሕብ ትጅምር። ሓምሻይ፣ ንኹሉ ነገር ፈጣን ምላሽ ምሃብ። ስምዒቱ ክቆጻጸር ዝኽእል ሰብ ነቲ ዝዛረቦ ቃላት ክቆጻጸር ይኽእል እዩ። ንነፍሲ ወከፍ ናይ ሰባት ርእይቶን ምንቅስቓስን ቀልጢፍካ ክትምልስ ከለኻ ብቐሊሉ እትበሳጮን እትታለልን ምዃንካ ኢኻ እተርኢ ዘለኻ። ስለዚ ንዝመጸ ነገር ኩሉ ቀልጢፍካ መልሲ ምሃብ ክተቋርጽ ኣለካ። ልዑል ደረጃ ወይ ድማ ስታተስ ዘለዎም ሰባት ኣእምሮኦም ህዱእ እዩ። ደው ኢሎም ይሓስቡ፣ ነቲ ሓሳብ የንጥርዎ። ድሕሪኡ መልሲ ዘድልዮ እንተኾይኑ ጥራይ ብጥንቃቐ ይምልሱ። ብህጹጽ ክትምልስ ከለኻ ነቲ ሓይልኻ ኣሕሊፍካ ትህብ ኣለኻ። እዚ ድማ ትዕግስቲ ዘይብልካ፣ ብስለትን ርግኣትን ዝጎደለካ ሰብ ምዃንካ እዩ ዘርኢ። መልሲ ካብ ምሃብካ ቅድሚ ምህዋኽካ ንባዕልኻ ከምዚ ኢልካ ሕተታ፣ ብሓቂ ኣብዚ ነገር እዚ ሓሳበይ ከባኽን ኣለኒ ድዩ? እዚ ነገር እዚ መልሲ ድዩ ዘድልዮ ወይስ ስቕታ? ኩሉ ነገር መልሲ ኣየድልዮን እዩ። ኩሉ ነገር ናትካ ትኹረት ኣይደልይን እዩ። ምኽንያቱ ኣብ ውሽጢ ስቕታ ዓቢ ጥንካረ ኣሎ፣ ኣብ ትዕግስቲ ብስለት ኣሎ፣ ንርእስኻ ብምቁጽጻር ድማ ክብሪ ትረክብ። ስለዚ እዞም ሓሙሽተ ሕማቓት ልምድታት ናይ ዓቢ ጸገም ምልክታት እዮም። ሰባት ክብሪ ከም ዝግብኣካ ክነግሩኻ የብሎምን። ነዞም ሓሙሽተ ልማዳት ሓደ ብሓደ ኣወግዶም። ድሕሪኡ እቲ ግብርኻ ከመይ ኢሉ ከም ዝዓቢ ክትርእዮ ኢኻ። ድኽነትካን ድኽመትካን ንሰባት ምእዋጅ ኣቋርጽ። ሽዑ ኩሉ ሰብ ንዓኻ ዘለዎ ኣረኣእያን ምላሽን ከመይ ኢሉ ከም ዝቕይሮ ክትርእዮ ኢኻ። ሰባት ነቲ ውሽጣዊ መንነትካ ዘይኮነስ ነቲ መዓልታዊ ባህሪኻ እዮም ዘኽብሩ። ሕያዋይ፣ በሊሕን ምሁርን ክትኸውን ትኽእል ኢኻ። ግን ነዞም ሕማቓት ልምድታት ተሰኪምካ ትነብር እንተ ደኣ ኮይንካ ኩሉ ግዜ ተሰዓሪ ኢኻ ትኸውን። እዚ ቪድዮ እዚ ኣዝዩ ከም ዝጠቕመካ ኣይጠራጠርን እየ። ስለዚ ንኻልኦት ሰባት እውን ሼር ብምግባር ከም ዝበጽሖም ግበር። ክሳብ መወዳእታ ስለ ዝተኸታተልካኒ ካብ ልቢ የመስግነካ።